ሃሌሉያ። ፕሮግራምና ብሽም ኣቦን ወድን መንፈስ ቅዱስን ክንጅምሮ ኢና። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ድማ ዕድል ረኺብና ንእግዚኣብሔር ክነመስግኖ መጺና ኣለና። ሃሌሉያ፣ ሃሌሉያ። ናይ ሎሚ ሰባት ስለ ዝገበረና እግዚኣብሔር ስሙ ይባረኽ። ሃሌሉያ፣ ስሙ ይባረኽ። ሃሌሉያ፣ ሃሌሉያ። እዛ መዓልቲ እዚኣ ክርእይዋ ዝደለዩ ግና ደይረኣይዋ ብዙሓት እዮም እሞ እግዚኣብሔር ኣቦይ ነመስግነካ ኣለና። ሃሌሉያ፣ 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 ሃሌሉያ። ነመስግኖ ንእግዚኣብሔር። ሃሌሉያ። እዛ መዓልቲ እዚኣ ክንርኢ ስለ ደፍቀደና ንእግዚኣብሔር ነመስግኖ። ሃሌሉያ፣ ሃሌሉያ። ክብሪ ይኹኖ ንእግዚኣብሔር። ሃሌሉያ። እግዚኣብሔር ተመስገን። ሃሌሉያ። እግዚኣብሔር ስለይትን መዓልትን ተመስጊንናዮስ ኣይኣኽሎን እዩ። ሃሌሉያ፣ ሃሌሉያ፣ ሃሌሉያ። ምስጋናና ተቐበል እግዚኣብሔር። ሃሌሉያ። ኣምልኾና ተቐበል እግዚኣብሔር። ሃሌሉያ። ምስጋናና ተቐበል። ሃሌሉያ፣ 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 ሃሌሉያ። ተመስገን። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ኣብዚ ደው ምባልና ኣይ ብሓይልናን ኣይ ብኽእለትናን። ሃሌሉያ፣ ሃሌሉያ። እንታይ ደኣ እግዚኣብሔር ስለ ዝደግፈና። ሃሌሉያ። እግዚኣብሔር ስለ ምሕረቱ ደብዝሓልና። ሃሌሉያ፣ ሃሌሉያ። እግዚኣብሔር ጸላእቱ ከለና ኣፍቀረና። ሃሌሉያ፣ ሃሌሉያ። ንሕና ክፉኣት ግብርና ከለናስ እግዚኣብሔር ግና ሃሌሉያ ሓቒፉና። ሃሌሉያ፣ ሃሌሉያ። ስለዚ እቲ ዓባይ ፍቕሩ ነመስግኖ። ሃሌሉያ። ስለ እቲ ዓባይ ፍቕሩ ነመስግኖ። ሃሌሉያ፣ ሃሌሉያ። ተመስገን እግዚኣብሔር። ሃሌሉያ። ጸላእትኻ ከለና ስለ ደፍቀርካና ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ንዓይ ክትብል ስለ ድሞትካ እግዚኣብሔር ሃሌሉያ ተመስገን። ንዓይ ክትብል ስለ ኩሉ። ሃሌሉያ፣ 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 ሃሌሉያ። ከም ናይ የሱስ ፍቕርስ ኣይተራእየን። ሃሌሉያ። ከም ናይ የሱስ ፍቕርስ ከቶ ኣይተራእየን። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ። ቃል እግዚኣብሔርስ እንታይ ይብል? ኣምላኽ ብእኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ንኣና በዚ ተገልጸትልና። ሃሌሉያ። ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሰደደና እዩ እምበር ንሕናስ ንኣምላኽ ስለ ዘፍቀርናዮ ኣይኮነን። ሃሌሉያ፣ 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 ሃሌሉያ። ከምዚ ዓይነት ኣምላኽስ ሃሌሉያ፣ ኩሉ ምስጋና ይግብኦ እዩ። ሃሌሉያ፣ ሃሌሉያ። ሕጂ ድማ ንእግዚኣብሔር ክነምልኾ ኢና። ሃሌሉያ፣ ሃሌሉያ። ክነመስግኖ ኢና። ሃሌሉያ፣ ሃሌሉያ። እቲ ዘመስግነኒስ የኽብረኒ ኢሉ እግዚኣብሔር እሞ። ሃሌሉያ። ሕጂ ድማ ብምስጋና ክንቀርብ ኢና። ሃሌሉያ፣ ሃሌሉያ። ኩሉ ንሓልፎ ደለና በቃ ሓንሳእ ኣቐሚጥና ብኣምልኾ ንቕረብ። ሃሌሉያ፣ ሃሌሉያ። ወሊድካኒ ኢኻ እንዳበልና ክንዝምር ኢና። ሃሌሉያ፣ በቲ ክቡር ደሙ ዝዓደገና እግዚኣብሔር ክነምልኾ ኢና። ሃሌሉያ፣ ሃሌሉያ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ ናብ መስቀል ቀራንዮ፣ በዚ እንድያ እታ ነብሰይ ንስምካ ተዕብዮ። ስለይ ዝወዓልካ ናብ መስቀል ቀራንዮ፣ በዚ እንድያ እታ ነብሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ ናብ መስቀል ቀራንዮ፣ በዚ እንድያ እታ ነብሰይ ንስምካ ተዕብዮ። ስለይ ዝወዓልካ ናብ መስቀል ቀራንዮ፣ በዚ እንድያ እታ ነብሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ጾረይ ወሲድካዮ ብቲ መስቀል፣ ንዓይ ዘጎበጸ ብዙሕ ዘመን። ጾረይ ወሲድካዮ ብቲ መስቀል፣ ንዓይ ዘጎበጸ ብዙሕ ዘመን። ውጹእ ሓራ ኾይነ የሱስ ኣለኻ፣ ህይወት ምስ ተረፉ ረኺበ ብስምካ። ውጹእ ሓራ ኾይነ የሱስ ኣለኻ፣ ህይወት ምስ ተረፉ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ፍቕርኻ መግለጺ የብሉን ካልኣይ፣ ፍቕርኻ መግለጺ የብሉን ካልኣይ። የፍቅረካ እየ፣ የፍቅረካ እየ፣ የፍቅረካ እየ፣ የፍቅረካ እየ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ሃሌሉያ፣ ሃሌሉያ። ተመስገን እግዚኣብሔር። ሃሌሉያ። ተመስገን ስለ ደፍቀርካኒ። ሃሌሉያ። ተመስገን ስለ ፍቕርኻ። ሃሌሉያ፣ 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 ሃሌሉያ። ኦ፣ ተመስገን። ሃሌሉያ። ተመስገን እግዚኣብሔር ስለ ደፍቀርካኒ። ሃሌሉያ። ተመስገን እግዚኣብሔር። ሃሌሉያ። ደጊምና ንእግዚኣብሔር ክነመስግኖ ኢና። ሃሌሉያ። ሰብ ዝገበረና እግዚኣብሔር፣ ሃሌሉያ፣ ክነመስግኖ ኢና። ሃሌሉያ። ሰብ ዝገበረኒ እንዳበልና ክንዝምር ኢና። ሃሌሉያ። ሃዳናይ ናይ ፍቕሪ ወርዊርካ ዘይትስሕት፣ ምሕረት እዩ ቋንቋኻ ብለውሃት ትመልሕ። ርሑቕ ዝነበርኩ ብኣኻ ቀሪበ፣ ካብቲ ሩባ ማይ ህይወት ሰትየ ሱር ሰዲደ። ሰብ ዝገበረኒ ፍቕርኻ እንዲ ጎይታ፣ ሰብ ዝገበረኒ፣ ሰብ ዝገበረኒ ሓልዮትካ እንዲዩ የሱስ። ሰብ ዝገበረኒ፣ ሰብ ዝገበረኒ ፍቕርኻ እንዲ ጎይታይ። ሰብ ዝገበረኒ፣ ሰብ ዝገበረኒ ሓልዮትካ እንዲዩ የሱስ። ሰብ ዝገበረኒ። ክሓስቦ እንከለኹ ተዘይትረድኣኒ ወረታይ ምኾንኩ በታ ዓባይ ፍቕሩ። ኣምላኽ ኣፍቂሩኒ ብሰላም እወጽእ እናጓሰየኒ ሰብ ዝገበረኒ ፍቕርኻ እንዲ ጎይታይ። ሰብ ዝገበረኒ፣ ሰብ ዝገበረኒ ሓልዮትካ እንዲዩ የሱስ ሰብ ዝገበረኒ። ካብታ ፍቕሩ ካብ የሱሰይ የለን ዝፈልየኒ፣ ንዘለኣለም መሪጸየ እኔኹ ጥዒሙኒ። ካብታ ፍቕሩ ካብ የሱሰይ የለን ዝፈልየኒ፣ ንዘለኣለም መሪጸየ እኔኹ ጥዒሙኒ። ዎ የሱስ፣ ኣባኻ ይውከል፣ ኣባኻ ይውከል። ዎ ኣቦይ፣ ኣባኻ ይውከል፣ ኣባኻ ይውከል። ግዜ ከይመረጽኩ፣ ቦታ ከይፈለኹ፣ ኣባኻ ይውከል ኣቦይ፣ ኣባኻ ይውከል። ልዕሊ ኣቦ ኣደ፣ ልዕሊ ሓው ሓብቲ፣ ኣባኻ ይውከል ኣቦይ፣ ኣባኻ ይውከል። ኣብ ጸግዕኻ ሓድር፣ ኣብ ጽላልካ ነብር፣ ጸግዐይን ዕርደይን ዝውከሎ ጎይታ። ኣባኻ ይውከል፣ ኣባኻ ይውከል፣ ኣባኻ ይውከል ኣቦይ፣ ኣባኻ ይውከል። ልዕሊ ኣቦ ኣደ፣ ልዕሊ ሓው ሓብቲ፣ ኣባኻ ይውከል ኣቦይ፣ ኣባኻ ይውከል። ግዜ ከይመረጽኩ፣ ቦታ ከይፈለኹ፣ ኣባኻ ይውከል ኣቦይ፣ ኣባኻ ይውከል። ኣብ ድኻም ብርታዐ፣ ኣብ ምውዳቕ ምትንሳእ፣ ኣባኻ ይውከል ኣቦይ፣ ኣባኻ ይውከል። ኣብ ራህዋ መከራ፣ ኣብ ምርካብ ኣብ ምስኣን፣ ኣባኻ ይውከል ኣቦይ፣ ኣባኻ ይውከል። ልዕሊ ኣቦ ኣደ፣ ልዕሊ ሓው ሓብቲ፣ ኣባኻ ይውከል ኣቦይ፣ ኣባኻ ይውከል። ኣባኻ ዝውከል፣ ኣባኻ ዝእመን፣ ኣባኻ ዝውከል፣ ኣባኻ ዝእመን። ኣይሓፍርን እዩ፣ ኣይሓፍርን እዩ፣ ኣይሓፍርን እዩ፣ ኣይሓፍርን እዩ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ ክገልጾ ናትካ ፍቕሪ። ስለ ዝገበረልና ኩሉ እንታይ ኢና እሞ ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ብዕጽፍን ድርብን ምስጋና ይግባእ ንየሱስ ጎይታና። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ ክገልጾ ናትካ ፍቕሪ። ስለ ዝገበረልና ኩሉ እንታይ ኢና እሞ ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ብዕጽፍን ድርብን ኣምልኾ ይግባእ ንየሱስ ጎይታና። ብዕጽፍን ድርብን እልልታ ይግባእ ንየሱስ ጎይታና። ሃሌሉያ፣ ሃሌሉያ፣ ምስጋና። ሃሌሉያ፣ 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 ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ሃሌሉያ፣ ሃሌሉያ። እግዚኣብሔር መንፈስ፣ ሃሌሉያ። ብሓቅን መንፈስን ትምለኽ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኦ መንፈስ፣ ኦ መንፈስ ቅዱስ፣ ሃሌሉያ። ኦ ሃሌሉያ፣ ሃሌሉያ። አልበርር እንደ ንስር ከደመናው በላይ፣ ወዴት ነው መገኛህ? ስፍራ ወሰን አለው ወይ? ብወጣ ወደ ደጋ ወረደ ቆላ፣ ውስጥ ውስጤን ታወቀኝ፣ ጌታ አለ ከኔ ጋር። አጠገቤ ነህ ጌታ አጠገቤ፣ ዘልቀህ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነትህ፣ ሰላም ተሰማኝ በመገኘትህ። አጠገቤ ነህ ጌታ አጠገቤ፣ ዘልቀህ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነትህ፣ ሰላም ተሰማኝ በመገኘትህ። ሁሉ ሰላም ነው፣ ሁሉ በጎ ነው። ሃሌሉያ። ሁሉ ሰላም ነው ጌታ ባንተ፣ ሁሉ በጎ ነው። ውጭውን አይቶ ልቤ እንዳይሰጋ እርፍ አለ ባንተ ተረጋጋ። ውጭውን አይቶ ልቤ እንዳይሰጋ እርፍ አለ ባንተ ተረጋጋ። አጠገቤ ነህ ጌታ አጠገቤ፣ ደምቀ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። ሁሉ ሰላም ነው ባንተ ጌታ፣ ሁሉ በጎ ነው ባንተ ኢየሱስ፣ ሁሉ ሰላም ነው፣ ሁሉ በጎ ነው። ውጭውን አይቶ ልቤ እንዳይሰጋ እርፍ አለ ባንተ ተረጋጋ። አልበርር እንደ ንስር ከደመናው በላይ፣ ወዴት ነው መገኛ ስፍራ ወሰን አለው ወይ? ብወጣው ወደ ደጋ ብወርድ ወደ ቆላ፣ ውስጥ ውስጤን ታወቀኝ ጌታ አለ ከኔ ጋር። አጠገቤ ነህ ጌታ አጠገቤ፣ ዘልቀ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። አጠገቤ ነህ ጌታ አጠገቤ፣ ዘልቀ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። ሁሉ ሰላም ነው ባንተ ኢየሱስ፣ ሁሉ በጎ ነው ባንተ ጌታ፣ ሁሉ ሰላም ነው፣ ሁሉ በጎ ነው። አጠገቤ ነህ ጌታ አጠገቤ፣ ዘልቀ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። ሁሉ ሰላም ነው፣ ሁሉ በጎ ነው፣ ሁሉ ሰናይ ነው፣ ሁሉ መልካም ነው። አጠገቤ ነህ ጌታ አጠገቤ፣ ዘልቀ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። አጠገቤ ነህ ጌታ አጠገቤ፣ ዘልቀ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። አልበርር እንደ ንስር ከደመናው በላይ፣ ወዴት ነው መገኛ ስፍራው ወሰን አለው ወይ? ብወጣው ወደ ደጋ ብወርድ ወደ ቆላ፣ ውስጤን ታወቀኝ፣ ጌታ አለ ከኔ ጋር። አጠገቤ ነህ ጌታ አጠገቤ፣ ዘልቀህ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነትህ፣ ሰላም ተሰማኝ በመገኘትህ። ሁሉ ሰላም ነው ባንተ ጌታ፣ ሁሉ በጎ ነው። ሁሉ ሰላም ነው፣ ሁሉ በጎ ነው ባንተ ኢየሱስ። ሁሉ ሰላም ነው አንተ ጌታ፣ ሁሉ በጎ ነው። በተዘጋ ቤት ውስጥ ገብተሃል፣ ሰላምህን ለኔ ሰጥተሃል። በተዘጋ ቤት ውስጥ ገብተሃል፣ ሰላምህን ለኔ ሰጥተሃል። መገኘትህ ክብርህ ፈሶልኝ፣ በስምህ ስር በክብር እኖራለሁ። ጌታ ኢየሱስ እርሱ አዳኜ ነው። አጠገቤ ነህ ጌታ አጠገቤ፣ ዘልቀህ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነትህ፣ ሰላም ተሰማኝ በመገኘትህ። ሃሌሉ፣ ሃሌሉያ፣ ሃሌሉያ። የነገሥታት ንጉሥ፣ የጌቶች ሁሉ ጌታ፣ ሃሌሉያ። አልፋና ኦሜጋ፣ የናዝሬቱ ኢየሱስ፣ ክብርና ምስጋና የተገባ፣ ሃሌሉያ። የሰላም አለቃ፣ የሰላም ንጉሥ፣ አለቅነትና ሥልጣናትን ድል በመንሳት በአደባባይ ያዞርካቸው የነገሥታት ንጉሥ፣ የጌቶች ሁሉ ጌታ፣ አልፋና ኦሜጋ፣ ሃሌሉያ፣ ሃሌሉያ፣ ሃሌሉያ። የክብር ጌታ፣ የክብር ንጉሥ፣ የክብር አምላክ፣ የክብር አባት፣ ሃሌሉያ። ክብር ይገባሃል። ከዘላለም እስከ ዘላለም ክብር ይገባሃል። አንተ የነገሥታት ንጉሥ፣ የጌቶች ሁሉ ጌታ፣ አልፋና ኦሜጋ የሆንከው ታላቁ ጌታ የናዝሬቱ ኢየሱስ፣ በቀራንዮ መስቀል ላይ ደምህን ያፈሰስከው፣ ሥጋህን የቆረስከው፣ ሞትን ድል አድርገህ የተነሳኸው፣ አልፋና ኦሜጋ፣ በአባትህ ቀኝ በክብር ያረግከው የናዝሬቱ ኢየሱስ ክብር ይገባሃል። ሃሌሉያ። ለወደድከን፣ ከኃጢአታችንም በደምህ ላጠብከን፣ ለአባትህ መንግሥት ሕዝብና ካህናት እንድንሆን ያደረግከን የነገሥታት ንጉሥ፣ የጌቶች ሁሉ ጌታ፣ አልፋና ኦሜጋ፣ ታርደሃልና ከወገንም ከነገድም ከቋንቋም ከዘርም ምስጋናና ክብር ልትቀበል ይገባሃል። ሃሌሉያ። አንተ ክቡር ጌታ ነህ። አንተ ንጉሥ ነህ። አንተ የነገሥታት ንጉሥ፣ የጌቶች ሁሉ ጌታ፣ የአማልክት ሁሉ አምላክ ነህ። ሃሌሉያ። አንተ ክቡር ነህ። አንተ ታላቅ ነህ። አንተ አዳኝ ነህ። ሃሌሉያ። አንተ ፈዋሽ ነህ። ሃሌሉያ። አንተ ነፃ አውጪ ነህ። ሃሌሉያ። አንተ ነፃ የምታወጣ፣ የባርነትን ቀንበር ሰብረህ የመንፈስ ነፃነትን የምትሰጥ፣ የሥጋን አርነት የምትሰጥ ኢየሱስ፣ ሃሌሉያ፣ ክብር ይገባሃል። ሃሌሉያ። ምስጋና ይገባሃል። ሃሌሉያ። ውዳሴ ይገባሃል። ሃሌሉያ። አምልኮ ይገባሃል። ሃሌሉያ። የታሰረውን የምትፈታ፣ የደከመውን የምታበረታ፣ የታመመውን የምትፈውስ፣ ሃሌሉያ፣ ተስፋው የዛለውን ተስፋውን አድሰህ በክብር የምታቆም የናዝሬቱ ኢየሱስ፣ ሃሌሉያ፣ ክብር ላንተ ይሁን። ሃሌሉያ። ኦ፣ ክብር፣ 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 ሃሌሉያ። ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ። ኦ ክብር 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 ሃሌሉያ። ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ። ጥሩር ሆኖልኛል በጦርነት ጊዜ ፍላጻ ሲያቆስለኝ ባዘን በትካዜ ውለታውን እያሰብኩ ላመስግነው ጌታ። አይገኝምና እንደርሱ የሚረዳ። ኦ ክብር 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 ሃሌሉያ። ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ። ኦ ክብር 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 ሃሌሉያ። ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ፣ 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 ውለታው ስለበዛ የመድኃኒቴ። ሃሌሉያ። ውለታው ስለበዛ የመድኃኒቴ። ኦ ክብር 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 ሃሌሉያ። ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ፣ ጥበቃው ስለበዛ የመድኃኒቴ፣ ከለላው ስለበዛ የመድኃኒቴ፣ ጸጋ ክብር ስለበዛ የመድኃኒቴ። ሃሌሉያ። ውለታው ስለበዛ የመድኃኒቴ። ውለታ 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 ውለታው በዛብኝ፣ እግዚአብሔር አምላኬ ድንቅ አደረገልኝ። ውለታው በዛብኝ። ውለታው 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 በዛብኝ፣ እግዚአብሔር አምላኬ ድንቅ አደረገልኝ። ውለታው በዛብኝ፣ ኢየሱሴ ለኔ በመስቀል ሞተልኝ። ውለታው በዛብኝ፣ በእንጨት ተንጠልጥሎ እርግማን ሆነልኝ። ውለታው በዛልኝ፣ እጅግ ብዙ ነው የእርሱ ውለታ፣ እንዴት ላመስግነው ይህንን ጌታ? እጅግ ብዙ ነው የእርሱ ውለታ፣ እንዴት ላመስግነው ይህንን ጌታ? ውለታው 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 በዛብኝ፣ እግዚአብሔር አምላኬ ድንቅ አደረገልኝ። ውለታው በዛብኝ። ውለታው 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 በዛብኝ፣ እግዚአብሔር አምላኬ ድንቅ አደረገልኝ። ውለታው በዛብኝ፣ ኢየሱሴ ለኔ በመስቀል ሞተልኝ። ውለታው በዛብኝ፣ በእንጨት ተንጠልጥሎ እርግማን ሆነልኝ። ውለታው በዛብኝ፣ እጅግ ብዙ ነው የእርሱ ውለታ፣ እንዴት ላመስግነው ይህንን ጌታ? እጅግ ብዙ ነው የእርሱ ውለታ፣ እንዴት ላመስግን ይህንን ጌታ? ኢየሱሴ ለኔ በመስቀል ሞተልኝ። ውለታው በዛብኝ፣ በእንጨት ተንጠልጥሎ እርግማን ሆነልኝ። ውለታው በዛብኝ፣ ኢየሱሴ ለኔ በመስቀል ሞተልኝ። ውለታው በዛብኝ፣ በእንጨት ተንጠልጥሎ እርግማን ሆነልኝ። ውለታው በዛብኝ፣ እጅግ ብዙ ነው የእርሱ ውለታ፣ እንዴት ላመስግነው ይህንን ጌታ? እጅግ ብዙ ነው የእርሱ ውለታ፣ እጅግ ብዙ ነው የእርሱ ውለታ፣ እንዴት ላመስግነው? ውለታው፣ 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 ውለታው በዛብኝ፣ እግዚአብሔር አምላኬ ድንቅ አደረገልኝ። ውለታው በዛብኝ፣ ኢየሱሴ ለኔ በመስቀል ሞተልኝ። ውለታው በዛብኝ፣ በእንጨት ተንጠልጥሎ እርግማን ሆነልኝ። ውለታው በዛብኝ። ሃሌሉ፣ ሃሌሉ፣ እጅግ ብዙ ነው የእርሱ ውለታ፣ እንዴት ላመስግነው ይህንን ጌታ? እጅግ ብዙ ነው የእርሱ ውለታ፣ እንዴት ላመስግነው ይህንን ጌታ? እጅግ ብዙ ነው የኢየሱስ ስጦታ፣ እንዴት ላመስግነው ይህንን ጌታ? እጅግ ብዙ ነው የእርሱ ስጦታ፣ እንዴት ላመስግነው ይህንን ጌታ? እንዴት ላመስግነው ይህንን ጌታ? እንዴት ላመስግነው ይህንን ጌታ? ይህንን ጌታ፣ ይህንን ጌታ። ሃሌሉያ። አሜን፣ ሃሌሉያ። ኢየሱስ ጌታ ነው። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። እግዚኣብሔር መንፈስ እዩ፣ ብሓቅን ብመንፈስን ድማ ይምለኽ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ቃል ኣምላኽ ክንሰምዕ ኢና። እግዚኣብሔር መንፈስ ቅዱስ ኣብ ማእኸልና ኣሎ። ካብ ማርቆስ ወንጌል ምዕራፍ 1 ካብ ቁጽሪ 21 ክሳብ 28 ዘሎ ክፍሊ ክንሪኦ ኢና። እግዚኣብሔር ድማ ኣብ ልበይ ከም ዘቐመጦ ክንዘራረብ ኢና። እግዚኣብሔር ይመስገን። ማርቆስ ወንጌል ምዕራፍ 1 ካብ ቁጽሪ 21 ክሳብ 28 ዘሎ ክፍሊ። ርኩስ መንፈስ ዝሓደሮ ሰብ ከም ዝሓወየ እዩ ዝብል። ኢየሱስ ደቀ መዛሙርቱን ኣብ ቅፍርናሆም በጽሑ። ኢየሱስ ድማ ብሰንበት ናብ ቤት ጸሎት ኣይሁድ ኣትዩ ከምህር ጀመረ። ንሱ ከምቶም መማህራን ሕጊ ዘይኮነስ ከም በዓል ስልጣን የምህሮም ስለ ዝነበረ ብትምህርቱ ተገረሙ። እንሆ ኸኣ ኣብቲ ቤት ጸሎት ርኹስ መንፈስ ዝሓደሮ ሰብ ነበረ። እናኣወየ፣ "ኢየሱስ ናዝራዊ፣ ንስኻ ምሳና፣ ንሕና ምሳኻ እንታይ ኣሎና? ተጥፍኣና ዶ መጺእኻ? መን ምዃንካ እፈልጥ እየ፣ እቲ ናይ እግዚኣብሔር ቅዱስ ኢኻ" በለ። ኢየሱስ ከኣ፣ "ስቕ በል፣ ካብኡ እውን ውጻእ" ኢሉ ገሰጾ። እቲ ርኹስ መንፈስ ከኣ ነቲ ሰብ ፈርፈር ኣበሎ፣ ብዓቢ ድምጺ እናጨርሐ ኸኣ ካብኡ ወጸ። ኩላቶም ከኣ፣ "እንታይ ደኣ እዩ እዚ ሓድሽ ትምህርቲ እዚ? ንርኹሳት መናፍስቲ ብስልጣን ዝእዝዞም፣ ንሳቶም እውን ዝእዝዝዎ" እናበሉ ንሕድሕዶም እናተሓታተቱ ተገረሙ። ዝንኡ ድማ ሽዑ ንሽዑ ኣብ ኩሉ ከባቢ ገሊላ ተሰምዐ። ኢየሱስ ክርስቶስ ኣብ ቅፍርናሆም ምስ ደቀ መዛሙርቱ ኣብ ቅፍርናሆም ኣብ ምኩራብ ዝገበሮ ተኣምራት እዩ። ኣብ ቅፍርናሆም ናይ ሕጊ መማህራን ኣብ ሰንበት ግዜ ቃል ሕጊ የንብቡ እዮም። ናይ ነቢያት መጻሕፍትታት ይንበብ እዩ። ግን ካብ ዕለታት ሓንቲ መዓልቲ ግን ዝተፈለየ ነገር ኮይኑ፣ ኩሉ ሻዕ ኣብቲ ምኩራብ ዝተለመደ ጉዳይ ነይሩ። እቲ ዝተለመደ ነገር እንታይ እዩ? ተኣኪቦም ሕግን ነቢያትን ይንበብ፣ ሰብ ድማ ንዑ ኣዳሚፁ ይኸይድ። እዚ ንቡር ነገር እዩ። ንነዊሕ ኣማኢቲ ዓመታት ዝተለመደ ነገር እዩ። ኢየሱስ ክርስቶስ ግን ናብ ቅፍርናሆም ምስ መጸ፣ ካብቲ ንቡር ዝለመድዎ መገዲ ዘውፅእ ሓድሽ ነገር ተኸሲቱ። ኣብቲ ምኩራብ ዝነበሩ ሰባት ዝዘራረብዎ ዝነበረ ሓደ እንታይ እዩ? ክልተ ነገር እዩ። እቲ ሓደ ዝበልዎ፣ ከም ሕጊ መማህራን ኣይኮነን ዘምህረና፣ እቲ ትምህርቲ ስልጣን ዝተመልአ እዩ። ማለት ስትሬት ፎርዋርድ እዩ ዝዛረብ፣ ዝተጠዋወየ ነገር የብሉን ዝብል እዩ። ኣብቲ ህዝቢ ኣተሓሳስባ ክልተ ነገር እዩ መፅዩ። ካብቲ ተወራራሲ ዝነበረ ኣተሓሳስባን ኣካይዳን ዝተፈለየ ዓይነት መገዲ ኢየሱስ ክርስቶስ ኣምሂርዎም ማለት እዩ። ሓድሽ ትምህርቲ ኢሎሞ። እዚ ሓድሽ ትምህርትስ እንታይ እዩ? እቲ ሓድሽ ትምህርቲ እንታይ እዩ? ኢየሱስ ክርስቶስ ብስልጣን የምህር ነይሩ። ካልእ ድማ ንርኹሳን መናፍስቲ ብስልጣን የውጾም ነይሩ። እዚ ክልተ ነገር እዩ ተኸሲቱ። ኣብ ኣስተምህሮ ዓቢ ለውጢ መጺኡ። እንደገና ርኹሳት መናፍስቲ ብስልጣን ምውጻእ ጀሚሮም። ስለዚ እዚ ክልተ ነገር እዚ ኣብ ሰባት ወይም ኣብቶም ናይ ብሉይ ኪዳን ኣመንቲ ሓደ ነገር ፈጢሩ እዩ። ለውጢ ይመጽእ ከም ዘሎ፣ ኮይኑ ዘይፈልጥ ነገር ከም ዝተኸሰተ ፈሊጦም፣ ሪኦም። እዚ ኣበይ እዩ? ኣብ ቅፍርናሆም። ኢየሱስ ክርስቶስ ንርኹስ መንፈስ ምስ ኣውፀ ዝተፈጠረ ነገር እዩ። ኣብዚ ንሪኦ እንታይ እዩ? ኢየሱስ ክርስቶስ ኣብ ዝኣተወሉ ቦታ ኩሉ እንታይ ኣሎ ማለት እዩ? ለውጢ ኣሎ ወይ ምንቅስቃስ ኣሎ። እዚ ምንቅስቃስ ማለት ንዓመታት ተደኲኑ ዝነበረ ኣተሓሳስባታት ምንቕናቕ ጀሚሩ ማለት እዩ። ማለት እንታይ እዩ? እግዚኣብሔር ኣብ ኣእምሮኦም ስኢሎሞ ዝነበሩ ናይ ኣምላኽ ኣተሓሳስባ፣ ብዛዕባ ኣምላኽ ዘለዎም መረዳእታ ተለዊጡ፣ ወይ ከዓ ብዛዕባ ቃል ኣምላኽ ዝነበሮም ኣተሓሳስባ ተለዊጡ። ለውጢ ካብ ምንታይ ይጅምር ማለት እዩ? ሰብ ምሕታት ተጀሚሩ ለውጢ ክመጽእ ይኽእል እዩ ኣብ ህይወቱ። ግን ንለውጢ ዘተሳስእ ሓደ ነገር ነይሩ። ኢየሱስ ክርስቶስ ዘምህሮ ትምህርትን እንደገና ዝግበር ዝነበረ ትእምርትን ተኣምራትን። ስለዚ ተገሪሞም ማለት እዩ። ዝበልዎ ነገር እንታይ እዩ? ናብ ቤት ጸሎት ኣይሁድ ኣትዩ ከምህር ጀመረ እዩ ዝብለና። ናበይ? ናብ ቤት ጸሎት ኣይሁድ፣ ምኩራብ ኣትዩ ናብ ቤት ጸሎት ኣይሁድ ኢየሱስ ክርስቶስ ምምሃር እንታይ ኢሉ ጀሚሩ? ምምሃር ምስ ጀመረ ትምህርቱ ካብቶም ናይ ሕጊ መማህራን ዝተፈለየ ነይሩ። እሱ እዩ እቲ ዓቢ ነገር። እንደገና ከምህር ከሎ ብስልጣን የምህር ነይሩ። ኣበይ? ኣብ ኣይሁድ ቤት ጸሎት፣ ናይ ጸሎት ቤት። ቤት ጸሎት ኣትዩ የምህር ነይሩ። ኣብ መጽሓፍ ቅዱስ ክንርኢ ከለና ኢየሱስ ክርስቶስ ካብ ቤተ መቕደስን ካብ ኣይሁድ ቤት ጸሎትን ኣይተፈለየን። ርኢናዮ ተኾይንና መጽሓፍ ቅዱስ ጽቡቅ ጌርና ኢየሱስ ክርስቶስ ኣብ ጎልጎል ከም ዘምሃረ ንፈልጥ ኢና። ኣብ ገምገም ባሕሪ ከም ዘምሃረ ንፈልጥ ኢና። ኣብ ጎዳናታት ትእምርትን ተኣምራትን ከም ዝገበረ ንፈልጥ ኢና። ግን ኢየሱስ ክርስቶስ ካብ ብሉይ ኪዳን ቤተ መቕደስ ኣይረሓቐን፣ ወይ ድማ ካብ ቤት ኣይሁድ ጸሎት ቤት ኣይረሓቐን። ንምንታይ ኣይረሓቐን? እቲ ታርጌት እንታይ እዩ? ኢየሱስ ክርስቶስ ካብኡ እዩ ጀሚሩ። ካበይ? ካብ ቤተ መቕደስ፣ ካብ ቤት ጸሎት። ንምንታይ? ለውጢ ካብኡ እዩ ዝጅምር። እቲ ተስፋ ንዓታቶም እዩ። እቲ ኪዳን ንዓታቶም እዩ። ተቐቢሎሞ ኣይተቐበልዎን ኣይኮነን፣ ግን ኣገልግሎቱ ካበይ ጀሚሩ ተይልና፣ ካብቲ ብሉይ ኪዳን ስርዓት ዘካይድሉ ዝነበረ ቤት ጸሎትን ቤተ መቕደስን ኢየሱስ ክርስቶስ ኣይረሓቕን። ኢየሱስ ክርስቶስ ዘይረሓቐሉ ምኽንያት እንታይ እዩ? እቲ ኣስተምህሮ ኣብኡ የምህሮ ነበረ። ስለዚ ክንሓስቦ ዝግብኣና ሓደ ነገር ኣሎ። ለውጢ ካበይ ይጅምር? እግዚኣብሔር ነቲ ዝኣረገ ነገር ክልውጦ እዩ እምበር ዝደሊ ክድርብዮ ኣይደልን። ንምንታይ? እግዚኣብሔር ናይ ቃል ኪዳን ኣምላኽ ስለ ዝኾነ ዕድል ይህብ። ሰብ ግን ተነጺግዎ፣ ነጺግዎ እዩ። ዋላ ሓደ ነገር የብሉን። ስለዚ ኢየሱስ ክርስቶስ ካብ ቤት ጸሎትን ካብ ቤተ መቕደስን እዩ ጀሚሩ። ሕጂ እውን ካብኡ ኣይወፀን። የስተምህር፣ እንደገና ኣብኡ ድማ ትእምርትን ተኣምራትን ይኸውን። እግዚኣብሔር ይመስገን። እግዚኣብሔር ክሰርሕ ተደልዩ እቲ ዝኣረገ ነገር ኣይክልክሎን። እግዚኣብሔር ክሰርሕ ስለ ዝደለየ ኣብቲ ቦታ እቲ ኢዱ ምግላጽ ጀሚሩ። እግዚኣብሔር ይመስገን። ስለዚ ሰባት ተገሪሞም ዝሓተትዎ ሕቶ ሓደ እንታይ እዩ? ንሱ ከምቶም መምሃራን ሕጊ ዘይኮነስ ከም በዓል ስልጣን የምህሮም ስለ ዝነበረ። ሓደ እሱ እዩ። ኢየሱስ ክርስቶስ ከምቶም ናይ ሕጊ መምሃራን ዘይኮነስ ከም በዓል ስልጣን የምህሮም ስለ ዝነበረ። መምህር ተሃልዩ ተማሃራይ ኣሎ ማለት እዩ። ተማሃራይ ተልዩ ድማ መምህር ኣሎ ማለት እዩ። ስለዚ እቲ ናይ ክርስቶስ ኢየሱስ ኣስተምህሮ ካብቶም ናይ ሕጊ መማህራን ዝተፈለየ እዩ ነይሩ። ብዛዕባ መንግስቲ ኣምላኽ እዩ ነይሩ ትምህርቱ። ብዛዕባ መንግስቲ ኣምላኽ። ስለዚ እቶም ተምሃሮ ገሪሞም፣ ሰሚዖሞ ዘይፈልጡ ትምህርትታት ሰሚዖም ማለት እዩ። ንሱ ከምቶም መማህራን ሕጊ ዘይኮነስ ከም በዓል ስልጣን የምህሮም ስለ ዝነበረ ብትምህርቱ ተገረሙ። ተገሪሞም። ቅድሚ ሕጂ ተገሪሞም ኣይፈልጡን። ዝተለማመድዎ ነገር ኣሎ። ከይዶም ኣሜን ኣሜን ኢሎም ቃሎም ሰሚዖም ንገዝኦም። ካብ ሶኒ ክሳብታ ዘላ ግዜ ስርሖም ሰሪሖም ቃሎም ሰሚዖም ንገዝኦም። ሕጂ ግን ተገሪሞም። ዝተገረሙሉ ምኽንያት እንታይ እዩ ተኢልና፣ እቲ ቃል ብስልጣን የምህሮ ስለ ዝነበረ፣ ካብቲ ቀደም ዝመሃርዎ ዝነበረ ኣስተምህሮ ስለ ዝተፈለየ። ኣብ መወዳእታ ክንሪኦ ኢና እንታይ ከም ዝበሉ። ብትምህርቱ ተገረሙ። እንሆ ኸኣ ኣብቲ ቤት ጸሎት እውን ርኹስ መንፈስ ዝሓደሮ ሰብ ነበረ። ሓደ ብትምህርቱ ተገሪሞም እዮም ኣብቲ ቤት ጸሎት፣ ካልእ ድማ ርኹስ መንፈስ ዝሓደሮ ሰብ ነበረ። እዚ ሰብ እዚ ንዓመታት መጺኡ ኸውን ኣብቲ ቦታ ኣይንፈልጥን ኢና። ሽዓ መዓልቲ ግን እቲ ርኹስ መንፈስ ዝሓደሮ ሰብ፣ እቲ ርኹስ መንፈስ ኣብ ምድሪ ደርብዩ ኣንገርጊርዎ እቲ ሰብ። እናኣወየ፣ እንሆ ኸኣ ኣብቲ ቤት ጸሎቶም ርኹስ መንፈስ ዝሓደሮ ሰብ ነበረ። እናኣወየ፣ ኢየሱስ ናዝራዊ፣ ንስኻ ምሳና፣ ንሕና ምሳኻ እንታይ ኣሎና? እቲ ርኹስ መንፈስ እንታይ እንዳበለ? እንዳኣወየ፣ ንስኻ ምሳና፣ ንሕና ምሳኻ እንታይ ኣሎና? ዋላ ሓደ ዘራኽበና ነገርስ የለን እንዳበለ ኣንገርጊሩ። ዘራኽበና ሓደ ነገር የለን ኢሉ ኣንገርጊሩ። ዝገርም ግን ኢየሱስ ክርስቶስ ዝመጸሉ ሓደ ምኽንያት ንምንታይ እዩ? ኢሳያስ 61 ክዛረብ ከሎ፣ የሱስ ክርስቶስ ናይ ጎይታ ናይ እግዚኣብሔር መንፈስ ኣብ ልዕለይ እዩ። ንድኻታት ወንጌል ክሰብኽ መጽየ፣ ንእሱራት ክፈትሕ፣ ንሕሙማት ክፍውስ፣ ንሕዙናት ክዝንን፣ ንዚኤ መጽየ ኢሉ እዩ ተዛሪቡ። ብኣጋንንቲ ንዝተኣሰሩ፣ ብስግኦም ንዝሓመሙ፣ ንዚኡ መጽዩ። እቲ ርኹስ መንፈስ ግን እንታይ ኢልዎ ንክርስቶስ? እንታይ ኣለና? ንስኻ ምሳና፣ ንሕና ምሳኻ፣ ዋላ ሓደ ዘራኽበና ነገር የለን። ኢየሱስ ክርስቶስ ግን ዝመጸሉ ምኽንያት ሓደ ንርኹሳን መናፍስቲ እንታይ ክገብሮም እዩ? ክሰጎም። ንዲያብሎስ ድማ ስልጣኑ ክገፍፍ። ኣብ ሞት ስልጣን ንዝነበሮ ንዲያብሎስ ብሞቱ ክስዕር እዩ ኢየሱስ ክርስቶስ መጺኡ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ዝመጸሉ ሓደ እዚ እዩ። ንዝተኣሰሩ ክፈትሕ፣ ካብ ዲያብሎስ፣ ካብ ጸልማት ስልጣን ንሰባት ክፈትሕ፣ እዚ እዩ መጺኡ። ንዚ እዩ መጺኡ ኢየሱስ ክርስቶስ። ርኹስ መንፈስ ግን ንስኻ ምሳና፣ ንሕና ምሳኻ ዋላ ሓደ የብልናን። ኣሎ እምበር ዘራኽብ ነገር ኣሎ። ዘራኽብ ነገር እንታይ እዩ? ዲያብሎስ ዘይግብኦ ናይ ደቂ ሰባት ስልጣን መንጢሉ እዩ። እዚ ድማ ብክርስቶስ መስዋዕትነት እዩ ዝምለስ። ዲመን ወይ ክፉእ መንፈስ ኣጋንንቲ ኣብ ሰብ ክሓድር ኣይተፈጠረን። ኣብ ሰባት ይኣትዩ፣ ኣብ ዘይቦትኡ። ስለዚ ኢየሱስ ክርስቶስ ንምንታይ መጺኡ? ኣብ ዘይቦትኦም፣ ኣብ ዘይመንበሪኦም ንኽነብሩ ዝመጹ ናይ ጸልማት ሓይልታት ስልጣኖም ክገፍፍ እዩ መጺኡ። ሓደ ዲያብሎስ መንበሪኡ ምድሪ ኣይነበረን። ዝተቐብአ ኪሩብ እዩ ነይሩ። ግን ብልዑል ከም ዝምሰል ትንቢተ ኢሳይያስ ምዕራፍ 14፣ ትንቢተ ሕዝቅኤል ምዕራፍ 28 ከም ዝዛረቦ ብልዑል ከም ዝምሰል፣ ኣብ ልዕሊ ከዋኽብቲ ኣምላኽ ልዕል ልዕል ከም ዝብል ምስ ተመነየ ካብ ቦትኡ ወሪዱ ተደርብዩ። ምስዑ ድማ ሲሶ ዝኾኑ ናይ ጸልማት ሓይልታት ወዲቖም። ቦትኦም ኣበይ እዩ? ዲመን፣ ክፉእ መናፍስቲ፣ ዲያብሎስ መንበሪኦም ምድሪ ኣይኮነን፣ ቦትኦም ኣይኮነን። ንዚኡ ኣብ ይሁዳ መልእኽቲ ክዛረብ ከሎ መንበሪኦም ዘይሓለዉ፣ ዝገደፉ፣ ንዓታቶም ክሳብቲ ናይ ጸልማት ፍርዲ ኣሲሩ ኣብ ትሕቲ መዓሙቕ ኣቐሚጥዎም ይብለና። መንበሪኦም ዝገደፉ ምድሪ ንመን እያ ተዋሂባ ተይልና፣ ሰማያ ሰማያት ንእግዚኣብሔር፣ ምድሪ ድማ ንደቂ ሰባት እያ ተዋሂባ። ኢሳይያስ እዚኡ ዝነግረና፣ ትንቢተ ኢሳይያስ። ስለዚ ኢየሱስ ክርስቶስ ዝመጸሉ ሓደ ምኽንያት ሕልቅነትን ስልጣናትን ስልጣኖም ገፊፉ ንደቂ ሰባት ሓራ ከውፅኦም እዩ። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እናወ ኢየሱስ ናዝራዊ፣ ንስኻ ምሳና ንሕና ምሳኻ እንታይ ኣሎና? ተጥፋእና ዶ መጺኻ? ኢልዎ። መን ምዃንካ እፈልጥ እየ፣ እቲ ናይ እግዚኣብሔር ቅዱስ ኢኻ በለ። እንታይ ኣለና? ክተጥፍኣና ኢኻ መጺኻ። እንታይ ክትገብረና? ክተጥፍኣና። እወ፣ ንሓንሳብን ንሓዋሩን ከጥፍኦም እዩ መጺኡ። መን? ኢየሱስ ክርስቶስ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እንታይ ኢልዎ? እቲ ናይ እግዚኣብሔር ቅዱስ ኢኻ በለ። እቲ ናይ እግዚኣብሔር ቅዱስ ኢኻ ኢሉ ዲያብሎስ ብዛዕባ ክርስቶስ፣ ኣጋንንቲ ወይ ክፉእ መንፈስ ብዛዕባ ክርስቶስ ተዛሪቡ። ኮይኑ ግን ኢየሱስ ክርስቶስ፣ ኢየሱስ ከኣ ስቕ በል ኢልዎ። እንታይ በል? ስቕ በል፣ ካብኡ እውን ውፃእ። ስቕ በል፣ ካብኡ እውን እንታይ በል? ውፃእ። ንኽዛረብ ኣይፈቐደሉን። መን? ኢየሱስ ክርስቶስ። ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ንምንታይ ከይዛረብ ዘይፈቐደሉ ምኽንያት ንምንታይ እዩ? ኢየሱስ ክርስቶስ መን ከም ዝኾነ፣ ካበይ ከም ዝመጸ፣ ናበይ ከም ዝኸይድ ይፈልጥ እዩ። ናይ ማንም ምስክርነት ኣየድልዮን። ናይ ዲያብሎስ ምስክርነት ኣየድልዮን። ናይ ኣጋንንቲ ምስክርነት ኣየድልዮን። ብዛዕባ ክርስቶስ ኢየሱስ ዝምስክር መንፈስ ቅዱስ ጥራይ እዩ። ኣብ ዮሃንስ ወንጌል እሱ ምዕራፍ 16 ተዛሪቡ፣ ናይ ሓቂ መንፈስ ክመጽእ እዩ፣ ብዛዕባይ ድማ ክዛረብ እዩ። ብዛዕባ ክርስቶስ ኢየሱስ ዝዛረብ፣ ብዛዕባ ክርስቶስ ኢየሱስ መንነት ዝዝርዝር መንፈስ ቅዱስ ጥራይ እዩ። ኣጋንንቲ ክምስክረሉ ኣይክእልን። ክፉእ መናፍስቲ ንዕኡ ክምስክረሉ ኣይክእልን። ክፉእ መናፍስቲ ግን ጨዲሮም ይወፁ፣ የእውዩ፣ ጥፍኣቶም ከም ዝቐረበ ይፈልጡ። የሱስ ክርስቶስ ኣብ ወንጌል ክፍሊ ከምዚ ኢሉ፣ ፈሪሳውያን ንየሱስ ክርስቶስ ብዝተፈላለየ መገዲ ምስ መጽዎ ሓደ ነገር ኢልዎም። ኣነ ኢልዎም፣ ብኢድ ኣምላኽ ኣጋንንቲ ዘውፅእ ተኾይነ መንግስቲ ኣምላኽ ናባኻትኩም ቀሪባ እያ። ብኢድ ኣምላኽ ርኹሳን መናፍስቲ ምውፃእ ማለት መንግስቲ ኣምላኽ ኣብ ማእኸል ከም ዘላ እንታይ እዩ? ምልክት እዩ። ቀሪባ ኣላ። ቀሪባቶም ነይራ፣ ግን ኣይተቐበልዋን። መንግስቲ ኣምላኽ ንዝተቐበልዎ ክርስቶስ ብሽሙ ንዝኣምኑ ናይ ዘለኣለም ህይወት ይህቦም። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ኢየሱስ ክርስቶስ ከምኡ ኢሉ ብዛዕባኡ ዝምስክር መንፈስ ቅዱስ እዩ። ክፉእ መንፈስ ብዛዕባ ክርስቶስ ክምስክር ኣይክእልን እዩ። ናይ ጸልማት ሓይሊ ብዛዕባ ክርስቶስ ክምስክር ኣይክእልን እዩ። ንምንታይ? ክፉእ መንፈስ ስለ ዝኾነ፣ ኣንክሊን ስፒሪት ስለ ዝኾነ፣ የሱስ ክርስቶስ ሱቕ በል ኢልዎ። እንታይ በል? ሱቕ በል። ስቕ በል፣ ካብኡ እውን ውፃእ። ስቕ በል፣ ካብኡ እውን እንታይ በል? ውፃእ። ኢየሱስ ክርስቶስ ትምህርቱ ብስልጣን፣ መናፍስቲ ከውፅእ ብስልጣን ቃል፣ ብስልጣን ቃል ሱቕ በል ክብሎ ከሎ ሱቕ፣ ውፃእ ክብሎ ከሎ ድማ ምውፃእ ጥራይ እዩ ዘለዎ ኣማራፂ። ዋላ ሓደ ኣማራፂ የብሉን። ሱቕ በል ክብሎ ከሎ ሱቕ ጥራይ እዩ። ውፃእ ክብሎ ከሎ ድማ ምውፃእ ጥራይ እዩ። መን? ኢየሱስ ክርስቶስ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ክልተ ቃላት ተዛሪቡ፣ ሱቕ በል፣ ካብኡ ውፃእ ክብሪ ንጎይታ ይኹን። የሱስ ክርስቶስ ትማልን ሎምን ንዘለኣለም እያ ሕያው እዩ። ሃሌሉያ። ሓደ ሓደ ግዜ ኣብ ዩቱብ ስቕ ኢለ ክሪኦ ከለኹ ሓደ ሓደ ነገር ይመጽእ። መጺኡ ኣቃጺልካኒ፣ ከምዚ ጌርካኒ፣ ከምዚ ጌርካኒ ክብሎም ከሎስ ይሰትዩ፣ ጠጠው ኢሎም ይሕጎሱ። ዩ ኖው፣ ማሳጅ ይገብሮም፣ ማሳጅ ይገብሮም፣ በቃ ይሕጎሱ። የስሕቕ እዩ። እቲ ሓደ ሓደ ድማ ዘገርመካ ካብ ክፉእ መንፈስ ምስክርነት ክቕበሉ ድማ ትሰምዕ። ክፉእ መንፈስ ምስክርነት። ዲያብሎስ ሓሳዊ ናይ ሓሶት ኣቦ ተኾይኑ ደቁ ድማ ከምኡ እዮም። ከምኡ እዮም። ርኹሳን መናፍስቲ ከምኡ እዮም። ካብ ርኹሳን መናፍስቲ ሰብ ምስክርነት ክቕበል ከሎ፣ ኣገልጋሊ ኮይኑ ክቕበል ከሎ ይገርመካ እዩ። ሚድያ ዘይርእየካ ነገር የለን። ንርኢና። ዲያብሎስ ናይ ሓሶት ኣቦ እዩ። ሓሶት። ሓቂ ኣብ ክርስቶስ እያ ዘላ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ነዚ ዮሃንስ ንመናፍስቲ ኩሉ ኣይትእመኑ፣ መናፍስት ካብ እግዚኣብሔር ኮይኖም ተኾይኑስ እንታይ በሉ? መርምሩ። እቲ መንፈስ ኣምላኽ ጥራይ እዩ ሓቂ ዝዛረብ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስቕ በል፣ ካብኡ እውን ውፃእ ኢሉ ገሰጾ። ስቕ በል፣ ካብኡ እውን እንታይ በል? ውፃእ ኢሉ ገሰጾ። ካልእ ዘረባ ኣየዳገሞን። ክፉእ መንፈስ ነዚ ቃል ተኣዚዙ ግብሩ ገይሩ ወፂኡ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ርኹስ መንፈስ ከኣ ነቲ ሰብ ፈርፈር ኣበሎ፣ ብዓብዪ ድምፂ እናጨርሐ ኸኣ ካብኡ ወፀ። ፈርፈር ኣቢልዎ፣ ብዓቢ ድምፂ እንዳጨርሐ ካብኡ ወፂኡ። ኣሰ እንዳንፈርፈረ ገዲፍዎ ከይዱ። ንመን? ክርስቶስ ኢየሱስ ብስልጣን ቃል፣ ብስልጣን ቃል ኣውፂእዎ። ብስልጣን ቃል ስቕ በል ኢልዎ። ብስልጣን ቃል ካብኡ ውፃእ ኢልዎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኩላቶም ከኣ እንታይ ደኣ እዩ እዚ ሓድሽ ትምህርቲ? እዚ ንርኹሳት መናፍስቲ ብስልጣን ዝእዝዞም፣ ንሳቶም እውን ዝእዘዝዎ እናበሉ ነንሕድሕዶም እናተሓታተቱ ተገረሙ። ዝንኡ ድማ ሽዑ ንሽዑ ኣብ ኩሉ ከባቢ ገሊላ ወጸ። ተገሪሞም። እንታይ ዓይነት ሓድሽ ትምህርቲ እዩ? ንርኹሳን መናፍስቲ ብስልጣን ዝእዝዞም እንዳበሉ ነንሕድሕዶም እንዳተዘራረቡ እንታይ በሉ? ተገረሙ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ኢየሱስ ክርስቶስ ዘገርም ነገር እዩ ዝሰርሕ። ኢየሱስ ክርስቶስ ኢዱ ክዝርግሕ ከሎ ዘገርም ነገር እዩ ዝኸውን። ፍጥረተ ኣዳም ብምሉኡ ይግረም። ተገሪሞም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ክሰርሕ ከሎ የገርም እዩ። ዘገርም ነገራት እዩ ዝገብር። ዘገርም ነገራት እዩ ዝሰርሕ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሓድሽ ትምህርቲ እንታይ እዩ? ንርኹሳን መናፍስቲ ብስልጣን ዘውጾም እንታይ ዓይነት እዩ? ቅድሚ ሕጂ ተገይሩ ዘይፈልጥ፣ ሕጂ ግን ዝኸውን ዘሎ እንታይ እዚ ሓድሽ ነገር ኢሎም ተገሪሞም ኣብቲ ቤት ጸሎት ዝነበሩ ብምሉኦም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ዘገርም ነገር እዩ ዝሰርሕ። ኢየሱስ ክርስቶስ እግሩ ኣብ ዝረገጸሉ ቦታ ሁሉ ዘገርም ነገር እዩ ዝሰርሕ። ዘደንቕ ነገር እዩ ዝሰርሕ። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ግን እንታይ ኢሉ ኸይዱ? ኣብ ሉቃስ 10 እዚ እዩ ተዛሪቡና። እንሆ ስልጣን ኣብ ሰማይን ኣብ ምድርን ተዋሂቡኒ። እቲ ስልጣን ሂበኩም እየ። እቲ ስልጣን ኣበይ ኣሎ ተኢልና፣ ኣብ ሽሙ ኣሎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እነሆ ስልጣን ኣብ ሰማይን ኣብ ምድርን ተዋህበኒ። ተመን ዕንቅርቢትን ንኽትረግጹ፣ እንሆ ሕሙማን ንኽትፍውሱ ስልጣን ሂበኩም ኣለኹ። እቲ ስልጣን ብመንፈስ ቅዱስ ንቤተ ክርስቲያኑ ተዋሂቡ፣ ማለት ንክርስቶስ ኣካል፣ ብክርስቶስ ትኣምን ማሕበር ንዓ ተዋሂቡ እዩ። መንፈስ ቅዱስ ኣብ ማሕበር ክርስቶስ ወይም ኣብ ኣካል ክርስቶስ ይግለጽ፣ እዚ ስልጣን ማለት እዩ። ክብሪ ንጎይታ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ጥራይ እዩ ኣብ ሞት ስልጣን ዝነበሮ ንዲያብሎስ ብሞቱ ዝሰዓረ። ናይ ኣብርሃም ዘርኢ እምበር ናይ መላእኽቲ ዘርኢ ኣይሓዘን። ስጋ ለቢሱ ማለት እዩ። ኢየሱስ ክርስቶስ ኣብ መስቀል ወዲእዎ እዩ። ኢየሱስ ክርስቶስ ኣብ መስቀል ፈጺምዎ እዩ። ኢየሱስ ክርስቶስ ሕልቅነትን ስልጣናትን ብምስዓር ኣብ ኣደባባይ ጥርሖም ኣዚርዎም እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ዲያብሎስ ስልጣን የብሉን፣ ተገፊፉ እዩ። ኣጋንንቲ ስልጣን የብሉን፣ ተገፊፉ እዩ። ሕማም ስልጣን የብሉን፣ ተገፊፉ እዩ። ዝተሰዓረ እዩ፣ ስዑር እዩ። ሃሌሉያ። ዝተሰዓረ ዝወደቀ እዩ። ዲያብሎስ ዝተገፈፈ እዩ። እወ፣ ኢየሱስ ከምዚ ኢልዎም ደቀ መዛሙርቱ፣ ሰይጣን ከም መብረቕ ካብ ሰማይ ክወድቕ ርእየዮ ኢልዎም። እንሆ ዕንቅርቢዒትን ተመንን ትረግጹ ስልጣን ሂበኩም። እወ፣ የሱስ ክርስቶስ በዓል ሙሉእ ስልጣን እዩ። ኣብ ዮሃንስ ራእይ ዝነግረና እውን እሱ እዩ። ምዕራፍ 1 ዮሃንስ ራእይ ንዮሃንስ ምስ ተገለጸሉ ዝበሎ ሓደ ነገር፣ ኣነ ሞይተ ነይረ፣ ሕጂ እውን ህያው ኮይነ ኣለኹ። ናይ ህይወትን ናይ ሞትን መርሖ ኣብ ኢደይ ኣሎ ኢልዎ። ስልጣን ኣብ ክርስቶስ እዩ። ሃሌሉያ። ሓይሊ ኣብ ክርስቶስ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ኢየሱስ ክርስቶስ ሽሙ ሂቡና ኣሎ። ኣብ ማርቆስ 16 እውን፣ 16 ጀሚሩ እሱ እዩ ዝነግረና። ዝኣመነ ዝተጠመቐ ክድሕን እዩ። ብሓድሽ ቋንቋ ከም ዝዛረብ፣ ብሽሙ ኣጋንንቲ ከም ዝወፅእ ኢየሱስ ክርስቶስ ተዛሪቡ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ነቶም ዝኣምኑ ድማ እዚ ምልክት እንሆ። እቶም ዝኣምኑ፣ ኢየሱስ ክርስቶስ ሽም ዝኣምኑ፣ ኢየሱስ ክርስቶስ ንሞት ስዒሩ ከም ዝተስአ ዝኣምኑ፣ እንታይ? ክርስቶስ ኢየሱስ እቲ ናይ መስቀል ስራሕ ዝኣምኑ፣ ብሽሙ ሓይሊ ዝኣምኑ፣ ሽሙ ህያው እዩ። ሽሙ ህያው እዩ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ሽሙ ሂቡና ኣሎ። እዚ ሽም ሓያል ሽም እዩ። እዚ ሽም ብርቱዕ ሽም እዩ። እዚ ሽም ንጸልማት ሓይሊ ዘንቀጥቅጥ ስም እዩ። እቲ ክርስቶስ፣ እቲ ቅቡእ፣ እቲ መሲህ፣ ሃሌሉያ፣ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ስልጣን ኣብ ኢዱ እዩ። ስልጣን ድማ ንቤተ ክርስቲያን ሂብዋ ኣሎ። ሃሌሉያ። ንሓይሊ ጸልማት ትግልብጠሉ፣ ምኽሪ ኣጋንንቲ ተፍርሰሉ፣ ሰባት ሓራ ዝወጹሉ፣ ካብ ጥፍኣት ናብ ብርሃን ዝወጹሉ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ። ኢየሱስ ክርስቶስ ጥራይ ተኣምራት ገይሩ ኣይከደን። እቲ ስልጣን ሂቡና እዩ። ንመን? ብክርስቶስ ኢየሱስ ትኣምን ማሕበር። ሃሌሉያ። ክብሪ ንጎይታ ይኹን። ናይ ክርስቶስ ኢየሱስ ስም ካብ ኣስማት ኩሉ ንላዕሊ እዩ። ንዑ ዝወዳደሮ ኣብ ሰማይ ይኹን ኣብ ምድሪ የለን። ኢየሱስ ክርስቶስ መድሕን እዩ። ኢየሱስ ክርስቶስ ሓያል እዩ። ኢየሱስ ክርስቶስ መድሕና እዩ። ሃሌሉያ። ክብሪ ንጎይታ ይኹን። ኢየሱስ ክርስቶስ ሽሙ ኣብ ልብና ብህያውነት ይንቀሳቐስ። ብህያውነት ኣብ መንፈስና ይተስእ። እንደገና ሃልሃል ይበል። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዚ ሽም እዚ ሓያል ሽም እዩ። እዚ ሽም እዚ ዝፈትሕ ሽም እዩ። እዚ ሽም እዚ ሓራ ዘውፅእ ሽም እዩ። እዚ ሽም እዚ ዘድሕን ሽም እዩ። መድሕን ኢየሱስ። ሃሌሉያ። እወ፣ ኢየሱስ ክርስቶስ ኣብ ህይወትና ቦታ ተሒዙ ናይ ሓርነት ህይወት ኢና ንመላለስ። ኣብ ህይወትና ክርስቶስ ተኣትዩ፣ ክርስቶስ ኣብ መነባብሮና ተኣትዩ፣ ናይ ሰላም ህይወት፣ ናይ ራህዋ ህይወት፣ ናይ ዓወት ህይወት ኢና ንነብር። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ኢየሱስ ክርስቶስ ኣብ ህይወትና ቦትኡ ተሒዙ ናይ ብኽያት ህይወት ኣይኮነን። ናይ ሓዘን ህይወት ኣይኮነን። ናይ ሓጎስ ህይወት፣ ሃለሉያ። ናይ ሰላም ህይወት፣ ሃለሉያ። ናይ ዕልልታ ህይወት፣ ሃለሉያ። ናይ ምስጋና ህይወት፣ ሃለሉያ። ናይ እምነትን ተስፋ ምልኣት ህይወት ኢና ንነብር፣ ሃለሉያ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ኢየሱስ ክርስቶስ ኣብ ልብና እንደገና ይኮላዕ። ኢየሱስ ክርስቶስ ኣብ ህይወትና እንደገና ይኮላዕ። ሃለሉያ። ወርቂ ከም ዝኹላዕ ከምኡ ይኮላዕ። ኢየሱስ ክርስቶስ ስሙ ካብ ዘለኣለም ንዘለኣለም ኣብ ህይወትና ይንገስ። ሃለሉያ። እዚ ሽም እዚ ካብ ዘለኣለም ንዘለኣለም ክቡር እዩ። ካብ ዘለኣለም ንዘለኣለም ሓያል እዩ። ውሕስነት ዘለዎ ሽም እዩ። ሃለሉያ። እዚ ሽም እዚ ሓያል ሽም እዩ። ብርቱዕ ሽም እዩ። ሃለሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጎይታ ነመስግነካ። ካብ ዘለኣለም ንዘለኣለም ክቡር ኢኻ። ብዝተፈላለየ ሕማም ዝተኣሰሩ ኩሉ ይፈትሑ በኢየሱስ ስም። ኣብ ዝተፈላለየ ማእሰርቲ ዘለዉ ብልቦምን ብመንፈሶምን ዝጭነቑ ኩሎም ይፈትሑ። ናትካ ሽም ካብ ዘለኣለም ንዘለኣለም ህያው እሞ ኣብ ቤቶም ዘለዉ፣ ኣብ ደገ ዘለዉ ቅዱስ እግዚኣብሔር ማእሰርቶም ኩሉ ይበታተኽ። ምኽሪ ጸልማትን ኣጋንንቲ ኩሉ ይፍረስ። ምኽሪ ዲያብሎስ ይገልበጥ። ምኽሪ ጸልማት ይፍረስ። ኦ ክርስቶስ ኢየሱስ፣ እስኻ ዘለኣለማዊ ህያው ኣምላኽ ኢኻ እሞ መንፈስካ ዘይኣትዎ ቦታ የለን እሞ መንፈስካ ሕጂ እውን ይሕለፍ። እቲ ሓያል ሽምካ ሕጂ እውን ይፍታሕ። ክብርን ምስጋናን ንዓኻ ይኹን። ካብ ዘለኣለም ንዘለኣለም ክበር። ኦ ኢየሱስ፣ ክብርን ውዳሰን ኣምልኾን ካብ ዘለኣለም ንዘለኣለም ንዓኻ ይኹን። ኣሜን።